ዜና ዕዳጋ ዋና ኦዲተር ፌደራል ኣብ ከይዲ ኦዲት ሓጋውነት ፋይናንስ ዝረኸቦ ልዕሊ 511 ሚልዮን ብር ንመንግስቲ ኣታዊ ክኸውን ምግባሩ ኣፍሊጡሎም። ኣብ ባይ ተወከልቲ ህዝቢ ቋሚ ኮሚቴ ጉዳያት ቁፅፅርን ምምሕዳርን ወፃኢ መንግስቲ ኣብ 2013 ዓ.ም በጀት ዓመት ኣካላት መዳርግቲ ኦዲት ኣብ ትልሚ መበገሲ ፎረም ምትሕብባር ዘተሳሊጦም ኣብቲ ፎረም ኣብ ኣፈፃፅማ በጀት ዓመት 2012 ዓ.ም ትልሚ 2013 ዓ.ም ገምጊሙ ሓበራዊ ቅዋም ሒዙሎም። ኣካባቢ ቋሚ ኮሚቴ ጉዳያት ቁፅፅርን ምምሕዳርን ወፃኢ መንግስቲ ኣይተ መሓመድ ዩስፍ ከም ዝገለጽዎም ዘይተወራረደ እቲ ኣካባቢ ሃፍቲ መንግስቲ ተወራሪዱ ኣታዊ ክኸውን ተገይሩ እዩ ኢሎም ኣሎም። ዋና ኦዲተር ፌደራል ኣይተ ገመቹ ዱቢሶ ኣብ እዋን እቲ ዘተ ከም ዝገለጽዎ እንተኮይኑ ኣብ ኣብያት ዕዮ መንግስቲ ብፍላይ ብሽም ተሽከርከርቲ ዝለዓል ሃፍቲ መንግስቲ እንዳባኸነ ከም ዝርከብ ገሊፆም ኣሎም። ብርክት ዝበሉ ገናሕቲ ነዳዲ እንተይ ቀድሑ ሕጋዊ ዘይኮነ ቅብሊት ብምግዛእ ሃፍቲ መንግስቲ እንዳጓሕጉሑ ምዃኖም እውን ሓቢሮም ኣሎም። ነቲ ፀገም ንምፍታሕ ዝምልከቶም ኣካላት ሕጋዊ ካሽ ሬጅስተር ማሽን ኣብ መዐደሊ ነዳዲ ብምድላው ስራሕቲ ቁፅፅርን ክትትልን ክውግኑ ይግባእ ኢሎም ኣሎም። ብሓፈሻ 53 ዝኾኑ ኣብያት ዕዮ ፌደራልን ላዕሎት ትካላትን ትምህርትን ፀዕበየ ፀገም ርክብ ኦዲት ኣለዎም ክብሉ ገሊፆም ይብል ፀብጻብ ግልጋሎት ዜና ኢትዮጵያ። ኣብ መንጎ ኢትዮጵያን ኣልጀርያን ኣብ ዘፈር ኢንዱስትሪ ፋርማስቲካልስ ብሓባር ንምስራሕ ዘኽእል ዘተ ተኻይዱ። ኣብቲ ኣብ ኣልጀርያ በዓል ሙሉእ ስልጣን ኣምባሳደር ፌደርኢ ነቢያት ጌታቸውን ሚኒስትር ኢንዱስትሪ ፋርማስቲካል ኣልጀርያ ዶክተር ሉፍቲ ቤነብ ኣሕመድን ዘካይድዎ ዘተ ኣብ መንጎ ክልቲአን ሃገራት ዘሎ ድልዱል ክልቲኣዊ ርክብ ፖለቲካ ብዘፈር ቁጠባ እውን ዝያዳ ንምድልዳል ከም ዝግባእ ኣምባሳደር ነቢያት ገሊፆም ኣሎ። ኣምባሳደር ነቢያት ኢትዮጵያ ብዘፈር ፋርማስቲካል መብዛሕትኡ ናይ መድሓኒት ድሌታ ካብ ወፃኢ ብዝኣቱ ምህርቲ ከምተማልእ ብምግላፅ ኣፍረይነት እቲ ዘፈር ንምዕባይን ኩባንያታት ወፃኢ ኣብቲ ዘፈር ኢንቨስት ንክገብራን ዘኽእል ፖሊሲ ስትራቴጂን ተሓንፂፁ መንደር ኢንዱስትሪ ፋርማስቲካል ብምጥያሽ ይስራሕ ከም ዘሎ ገሊፆም ኣሎ። ሚኒስትር ኢንዱስትሪ ፋርማስቲካልስ ኣልጀርያ ዶክተር ሉፍቲ ቤነብ ኣሕመድ ብወገኖም ሃገሮም ቅድሚ መዓልታት ሕፅረት ቀረብ ምህርቲ መድሓኒት ካብ ወፃኢ ብምምፃእ ትሽፍን ምንባራ ብምሕባር ኣብ ዝሓለፉ 10 ዓመታት መንግስቲ ንትዘፈር ጠመተ ሂቡ ብምስርሑ ኣብዚ ሕዚ እዋን ልዕሊ 70 ሚታዊ ዝኸውን ድሌት መድሓኒት እቲ ሃገር ብናይ ውሽጢ ዓዲ ምህርቲ ከምተማልእ ኣብሪሆም ኣሎም።